سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتت لكم بخبر نعدم ألكسندر إيساق هاتريك سريحو دهر 4 عمتو فالمايت صوت وزكايلة تساعتين ود 20 حدن عمت أسلطانين سوبر ماريو تاريخ كسرع ناي تحت 20 عمت هاجرايت غانتا إرترا لومي سنب 30 حدن مقابيت ناي تانزانيا مزنا آب كتما أسمر عديما آب زكايلتو محزنتاو صوتام حادو ببادو تعاوي تاوتم هاجرايت غانتا إرترا بدحر عرفتي أما بال56 دقيق بسايمون أسمرلاش بزقصرتا انكو شوتو ناي تقدميا كتعود كيلم ألكسندر إيساق هاتريك سريحم أتي مملسو زدم زلو تولدي إرتراي ألكسندر إيساق تمالي غانتو ويلم كلته أبز قبرتو قدم بزمز قبن 3 شطوطات غانتو أب لعلي فورتونا ستارت 3 بغلت بمعوات هاتريك كسرح كيلو لهم ألكسندر نتن 3 شطوطات كافتسم كلاعيو كمز قبن كيلو زلهم ألكسندر أبز قزي بزمز قبو زلو شطوطات غانتو نخت عوات أبي آبر كتوب مقبر أب قدمي تسرع تتصاوتاي إتا غانتا كخون كيلو لهم دحر 4 عامت يوم لك عن مخان دحري شحن 387 معلتات ناي قدم تጻዋታይ ቶተንሃም ዝነበረ ሞሮካዊ ዓድል ታራባት ምስ ክለቡ ቤንፊካ ፋልማይ ጽወቱ አካይዱም እዚ ዳርጋ ተረስዑ ዝነበረ ተጻዋታይ ኣብ ሰነ 2015 ካብ ኪፒአር ናብ ቤንፊካ ተጸምቢሩም እንተኾነ ኣብ ቀዳሜቲ ጋንታ ቦታ ክረክብ ዘይምኽኣሉም ኣብ 2017 ብልቃሕ ናብ ኢጣልያዊት ክለብ ጄኖዋ ተሰጋጊሩም ንዓመትን መንፈቕን ድማ ምስ ተጻይቶም ናብ ጋንቱ ኣብ ዝተመልሰሉ ምስታ ካልእቲ ጋንታ ተጸምቢሩ ክትጻወት ምጽናሕ ንኣሰልጣኒ ብሩኖ ላጄ ክምስጥ ብምኽኣሉ ድማ ፋልማይ ዕድል ረኺቡም ኣሰልጣኒኡ ብዛዕባ እዚ ምስታ ካልእቲ ጋንታዩ ክትጻወት ጸኒሑም ኣነ ኣይፈልጦን ነይረ ብዛዕባ ሕሉፍ ግን ሰምዕ ነይረ ኣብሎም እንተረኣኸ ግን ነቲ ኣነ ዝደልዮ መምዘኒ ዘማልአ ኮይኑ ረኺበዮ ክብል ይዛረብ ዕድላት ክፈጥረሉ ኣለኒ ብብቕዓቱ ወሲኹ ብዝተዋህቡ ዕድል ተጠቂሞም ዝቕጽል እንተደኣ ኮይኑ ኸዓ ንሪኦ ክብል ድማ እቲ ኣሰልጣኒ ይውስኽ ወዲ 29 ዓመት ታራባት ኣብ መበል 71 ደቂቕ ኣንጻር ቶንዴላ ዝተባህለት ጋንታዩ ፋልማይ ጽወቱ ኣካይዱ ዘሎም ቡጋር ግሎግላን ኦግሎ ሁሴን ዛይድ ዝተባህለ ወዲ 21 ዓመት መንእሰይ ንቻታውሮ ለንስ ስትራንስበርግን ዝኣመሰላ ክለባትን ዝዓለመ ናይ ቅድም ተጻዋታይ ፈረንሳ ዝነበረ ጃን ፔረ ታፒን ረቲዑ ኣሰልጣኒ ኣብ ኣዘርባይጃን እትርከብ ባኩ ኤፍሲ ዝተባህለት ጋንታ ኮይኑ ከዓዩ ተሰማሚዑ ካብ ወርሒ ለካቲት 2015 ኣትሒዙ ከም ኣማኻሪ ኮይኑ ከዓዩ ዝጸንሐ ሁሴን ካብ ኮምፒውተር ጌም ብዘጥርዮ ተመክሮይ ነዚ ስራሕ ክረኽቦ ክኢሉ ን10 ዓመት ዝኣክል ተመክሮ ወሲደሉ ኣብ ኮምፒውተር ጋንታ መሪሐ ክንደይ ጌም ተጻዊተም ተጻወተይ ሒዘ ኸዓ ተዓዊተ ኩዕሶ ይፈቱ ኣብ ናቱ ዓውዲ ከኣቱ ኸዓ ዕግበት ይስምዓኒ ንኮምፒውተር መሪሐ ድማ ካብ 2002 ክጻወት ጀሚረ ክብል ሁሴን ይገልጽ ኣጥቃይ ፈረንሳዊት ክለብ ማርሴ ማሪዮ ባሎቶሊ ኣብ ሜድኡ ንተኸታታሊ 5 ጸወታታት ሸቶ ብምዝጋቡም ናይ 50 ዓመታት ክብረ ወሰን ተመዓራርዩ ኣብ ስታዲየም ቤለድሮም ዝርከብ ዘሎ ሱፐር ማሪዮ ትማል ቀዳም ጋንቱ ምስ አንጄ ማዕረ 2-2 ኣብ ዝተፈላለዩ ጸወታ ንኽልቲአን ሸቶታት ከም ዘመዝገበን ዝፍለጥ እዩ ንትሽዓተ ተኸታታሊ ጸወታታት ሸቶ ዘመዝገበ ጆሴፍ ስኮብላር ክብረ ወሰን ሒዙ ዘሎ ኮይኑ ብድሕሪኡ 5 ጸወታታት ሸቶ ዘመዝገበ ኣብ 50 ዓመት እንኮ ወዲ 28 ዓመት ሱፐር ማሪዮ ጥራዩ ንክለባት ሊቨርፑል ሪያል ማድሪድን ባየር ሙኒኽን ወኪሉ ታሪኽ ዝሰርሐ ዛቪ አሎንሶ ከም ኣሰልጣኒ ፋልሜት ጽዋዕ ኣቲሩ ናይ ቆልዑ ትሕቲ 13 ዓመት ጋንታ ላብሪካ ዘሰልጥን ዘሎ ኣሎንሶ ጋንቱ 22 ዓወትን ሓንቲ ማዕረን ክብረ ወሰን ብምሓዝ ሻምፒዮን ስጳኛ ክገብሮም ክኢሉ እዩ ريال مدريد نزي قطرة 14 كم زينادين زيدان كخون الله تمنيا زلام ألونسو آب كرمتي 2020 ناي مسلطان ورقتهم كوسد كم زخلون بسفيحو ينقرالهم
ግጥማት ፕሪሚየር ሊግ ድሕርናይ ኣህጉራዊ ጾታታት ዕረፍቲ ቀጺሉ ነይሩ። ማንቸስተር ሲቲ ናብ ሜዳ ፉልሃም ተጓዒዛ ጸወታ ኣሰላሲላ። ፖርቱጋላዊ በርናርዶ ሲልቫ ኣብ ዝደመቐሉ ድማ ምስ ሰርጆ ኣጉዌሮ ስጋይ ስጋኻ ተባሂሎም ንፉልሃም 2-0 ቀፂዖማ። ኣብዚ ግጥም ሓንቲ ሸቶ ዘመዝገቡ ሲልቫን ኣጉዌሮን ነንሓድሕዶም እዮም ተቐባቢሎምለን። ንኦሊግናር ሶልሻየር ከም ቀዋሚ ኣሰልጣኒ ዝቆፀረት ማንቸስተር ዩናይትድ ንዋትፎርድ ዓዲማ 2-1 ተዓዊታትላ። ሶልሻየር ኣብዚ ዋትፎርድ ዓብላሊት ዝነበረትሉ ግጥም ተፃወቱ ዕዉታት ኮይኖም ምውፅኦም ክብሪ ከም ዝግብኦም ክገልጽ እንከሎም ሉክሻ ብወገኑ ተዓዊትና ምውፃና ዕድለኛታት ኢና ክብል ገሊጹ። ኣሰልጣኒ ዋትፎርድ ጃቪ ጋርሲያ ብወገኑ ንሕና ኣብ ጸወታ ዓብለልቲ ነርና ግን እዚ ውፅኢት እኹል ኣይነበረን ክብል ድሕሪ ጸወታ ተዛሪቡ። ዘገርም ነገር ኣብ ናይ ትማሊ ቀዳም ዝተኻይዱ 7 ጸወታታት እቲ 5 ብናይ 2-0 ውፅኢት እዩ ተዛዚሙ። ብሓፈሻ ድማ 14 ሸቶታት ተመዝጊቡ። እዚ ብገምጋም 2 ሸቶ ኣብ ነፍሲ ወከፍ ጸወታ ማለት እዩ። ናብ ውፅኢት ምስ ንምልከት ሳውዝሃምፕተን ንብራይተን 1-0፣ በርንሊ ንወልቭስ፣ ክሪስታል ፓላስ ንሃደርስፊልድ፣ ሊስተር ሲቲ ንቦርንማውዝ፣ ኤቨርተን ድማ ንዌስትሃም ብናይ 2-0 ውፅኢትን ኣፋኒነን። ላሊጋ ስፓኛ ኣብ ናይ ዓዳ ጸወታታት ኣመና ቀሊልዋ ትርከብ ባርሴሎና ኣብ ሜዳ ካምፕ ኖ ንጓል ከተማ ኤስፓኞል ብምዕዳም ንናይ ደርቢ ጸወታ 2-0 ተዓዊታትሉ። ኣብዚ ኮኸብ ተጻዋታይ ዓለምና ሊዮነል ሜሲ በተን 2 ሸቶታት ዝደመቐሉ ጸወታ ባርሳ ብኹሉ ሸነኻት ዓብላሊት ነይራ። ሜሲ ንቀዳሚት ሸቶ ከመዝግብ እንከሎም ሓለቓ ጋንታ ኤስፓኞል ክከላኸል ክብል ዝተጋገያ እኳ እንተነበረት ንፍጹም ቅላዕ ብዝቐልዓሉ ቅዲ ፓኔንካ ዝፈተና ምንባራ ግን ንብልሑ ዘመስከረት እያ። ሜሲ ጸወታ ኣብ ኣጋ ምዛሙ ኣብ ልዕሊ ተጻዋታይ ኤስፓኞል ኮነ ኢሉ በደል ብምፍጻሙ ኣብ ታሪኽ ባርሴሎና ንፈለማ ግዜ ብቐይሕ ካርድ ካብ ምብራር ኣምሊጡ እዩ። ካልኣይቲ ዘላ አትሌቲኮ ማድሪድ በወገና ናብ ሜዳ ዲፖርቲቮ አላቬስ ተጓዒዛ 4-0 ተዓዊታ። ኣብዚ ሳውል ኒገዝ፣ ዲያጎ ኮስካ፣ አልቫሮ ሞራታን ቶማስ ፖርቲን ሓንቲ ሸቶ ዘመዝገቡሉ ጸወታ አትሌቲኮ መትሓዚ ተሳኢንዎ እዩ ኣምስዩ። ኣብ ቸልሲ ኣደዳ ነቐፌታ ዝኾነን ደገፍቲ አትሌቲኮ ኣብ ፈለማ ብጽቡቕ ዘይተቐበለውን አልቫሮ ሞራታ ቀስ ብቐስ ንልቢ ደገፍቲ ይሰልብ ምህላው ይንገር። ድሕሪ ጸወታ ኣሰልጣኒ አትሌቲኮ አርጀንቲናዊ ዲየጎ ሲሞኔን ኣብ ናይ ዋንጫ ውድድር ኣለና ክብል ናብ ባርሴሎና ዝቐንዐ መጠንቀቕታ ኣመሓላሊፉ። ኣብ ካልእ ጸወታታት ላሊጋ ሌጋንስ ንጌታፈ 2-0፣ ሴልታ ቢጎ ንቢያሪያል 3-2 ረቲዐነአን። ሴሪአ ኢጣልያ ክርስቲያኖ ሮናልዶ ብመስበርቲ ኣብ ዘይተሰለፈሉ ጸወታ መርሒት ዘላ ዩቬንቱስ ብሾቶ ውልዶ ኣጥቃዕያ ሞይሴ ኬን ተሓጊዛ ንኢምፖሊ 1-0 ኣሰኒፋታ። ድሕሪ ጸወታ ኣሰልጣኒ ዩቬንቱስ ማስሚሊያኖ አሌግሪ ተሪፉ ኣብ ዘሎ ጸወታታት ንኬንን ሮናልዶን ብዝጥዕም መንገዲ ክሰርሕ ምዃኑ ብምግላጽ እቲ ውልዶ መንእሰይ ከምቶም ብዙሓት ንፉዓት ዝነበሩሞም ግን ኣብ መስርሕ ዝጠፍኡ ከይከውን ሚዒዱ። እታ ኣብ 2019 ጽቡቕ ገዝጋዝ ሰርእ ጸንሐት ኤሲ ሚላን ድሕርቲ ኣብ ዝሓለፈ ጸወታ ብኢንተር ሚላን ዝወረዳ ስዕረት ትማሉን ብሳምፕዶሪያ 1-0 ተረቲዓ። ኣብዚ ሚላን ብጌጋ ሓላ ውልዳት ዝተረታዓትሉ ጸወታ እምነት ከነጉድል የብልናን ብቕዓትና እውን ዝጽላእ ኣይኮነን ክብል ኣሰልጣኒኣ ጄናሮ ጋቱሶ ድሕሪ ጸወታ ተዛሪቡ። ሚላን ንጋቱሶ ናይ ምቕያሩ ሓሳብ ከም ዘይብላ ገሊጻ ኣላ። ኣብ ካልእ ጸወታ ኡዲነዘ ንጄነዋ 2-0 ኣፋንያታ። ቡንደስሊጋ ቦሩሲያ ዶርትሙንድ ንዎልፍስበርግ ዓዲማ ኣብ ዘካየደቶ ጸወታ ምዱብ ግዜ ባዶ ድሕሪ ምዝዛሙ ኣጥቃዒኣ ፓኮ ኣላሰር ንዝጠፍአ ግዜ ንምትካእ ኣብ ዝተዋህበ 4 ደቂቕ 2 ሸቶታት ምዝጋቡ ምስ ቀንዲ መቀናቕንታ ባየር ሙኒኽ ዝመጽእ ሰሙን ቅድሚ ምርኻባ ብዘይተቓጻጺ መርሕነት ቡንደስሊጋ ተረኪባ። ዓባይ ክለብ ባየር ሙኒኽ በወገና ምስ ፍራይቦርግ ተጻዋይታ ማዕረብ ምፍልላያ ደረጃኣ ተመንጢላ። ዝመጽእ ሰሙን ብዶርትሙንድ ምስ ተሰዓርሞ ኣብ ኣሰልጣኒኣ ኒኮ ኮቫች ዘለዋ እምነት ክጽንቀቕ ምዃኑ ብሰፊሕ ይንገር። ባየርን ንፖርቱጋላዊ ሆዜ ሞሪኖ ከም ቅያር ኮቫች ኣብ ክራማት ከተፈርሞ ምዃናውን ክግለጽ ቀኒ እዩ።
أبقى لتصوتات فورتونا دالزسبرغ بوروسيا موشنغلادباش 3-1 نانسبرغ أوغسبرغ 3-0 ودر بريمن نفاينس 3-1 كرت أنكلهم أتقع يوسف بولسن بثلاث شوطات هاتريك أبصر حلو دمام أربي ليبزيك نهرتا برلين حموش شبانو أعنيتام ليفربول لو مشيت نتوتنهام ينجيرا كلتا بحد دحر معواتم نمرحنة بريمير ليج إنجليز تمليسام نقدمت شوتو ليفربول فيرمينو قد عرفت زمزقبا كخون كلهم نتوتنهام دما لوكاس مورا أب كلا إبرا أم عراريوام تخلخلاي توتنهام توبي ألدرفيلرد أب 9 دقيق ناب جزاء لداتو جول بمقصارو ليفربول كلتا نتبيئات فيها كموتسا دحينام زخبركم تخطاتلتي يوتيوب شانل سينما سمرم نمكتالكم نامسغنا نلوم معلتي ادالينا لكم زنبرنا سبورتاو تحسسات ابزازينا لنا ابقصالي بخالق حبريتات كساب نرخب نخولنا ببزلنايو سلام انتعنان